ምሉእ ስም ሌብሮን ሬይመንድ ጄምስ ይበሃል። ሌብሮን ኣብ 1984 ኣብ ኣክሮን ኦሂዮ ዩናይትድ ስቴትስ ኣሜሪካ ተወሊዱ። ባዮሎጂካል ኣቦኡ ሮናልድ ቤቭነስ ይበሃል። ህይወት ንሌብሮንን ኣዲኡን ኣዝዩ ከቢድ ብምንባሩ ኣደን ኣቦን ኮይና ዘዕበየቶ ኣዲኡ ግሎርያ ትበሃል። ሌብሮን ከም ዝብሎ ኣደን ኣቦን ኮይና ዘዕበየትኒ ኣደይ ንዓይ ዓለመይ ኩሉ ነገረይ እያ ይብል። ናብራ ነዲኡን ንሌብሮንን ከቢድ ብምንባሩ ሓደ ሓደ ግዜ ምስ ዓባዩ ሓንሳብ ሓንሳብ እውን ምስ መሓዙታ እናተቐመጠት እያ ንሌብሮን የዕብያቶ። ላዕልን ታሕትን እናበለት ትሰርሕ ዝነበረት ግሎርያ እታ ዝበለጸትን ፈቃርን ካብ ምዃን ግን ኣይዓንቀጻን ይብል ሌብሮን። ኣደይ ናይ ወትሩ ሕልማ ኣነ ተማሂረ ዝበለጸ ህይወት ንኽመርሕ እዩ ትምኒታ ዝነበረ። እቲ ንሳ ዘሕለፈቶ ገልጠምጠም ናይ ህይወት ኣባይ ከይድገም ናይ ወትሩ ማዕዳኣ ነበረ። መን ከም ኣደ። ሌብሮን ተማሃራይ ራብዓይ ክፍሊ ከሎ ዳርጋ ክልተ ሲሶ ናይ ትምህርቲ ግዜኡ ብዘይ ገዛ እዩ የሕሊፍዎ። ኣደ ሌብሮን ካብ ገዛ መሓዙታ ትስጎግ ምንባራ ዝበዝሕ ግዜኦም ኣብ መኪና እናደቀሱ እዮም የሕሊፎሞ። ኣዲኡ ንሌብሮን ገዛ ገዲፋቶ ምስ ወጸት ሌብሮን ትምህርቲ ገዲፉ ቪድዮ ጌም ክጻወት ይውዕል ነበረ። ካብ መንግስቲ ንጽጉማት ዝወሃብ ሓገዝ እናተመገቡ ድማ ይነብሩ ነበሩ። ካብ መዓልታት ሓደ መዓልቲ ብሩስ ካልከር ዝተባህለ ተጻዋቲ ክደሊ ኢሉ ናብ ሓደ ፕሌይግራውንድ መጻወቲ መንእሰያት ቦታ ከደ። ኣብኡ ድማ ሌብሮን ምስ ኣዕርኽቱ ኣተሓሓዝ ክጻወቱ ረኣየ። ቅርብ ብምባል ሰላምታ ለገሰሎም። ኣሜሪካን ኩዕሶ ክትጻወቱ ትደልዩ ዲኹም ኢሉ ድማ ሓተቶም። ሌብሮን ኣነ እቲ ዝፈትዎ ዓይነት ጸወታ ስፖርት ትሓተኒ ኣለኻ በሎ። ብሩስ ድማ ብጣዕሚ ጽቡቕ ሓራይ በሉ፣ ኩልኹም እሞ ተሰርዑ ናይ 100 ሜትሮ ተቐዳደሙ። ዝተዓወተ ድማ ናይ ጋንታይ ድሕሪት ጎያይ ፖዚሽን ከእትዎ እየ በሎም። ተሰሪዖም ምስ ተቐዳደሙ ሌብሮን ብ15 ያርድ መሪሕዎም መጸ። ብሩስ ድማ ተሓጎሰ፣ ኣዝዩ ከኣ ፈተዎ። ናብ ጋንትኡ ድማ ከእትዎ ወሰነ። ንልምምድ ኣበይ ክረኽቦ ከም ዝኽእል ድማ ሓተቶ።